ውሑስ ቀረብ ዝስተ ማይ ዓድታት ዞባ ማእከል ንምርግጋጽ ክካየድ ብዝጸንሐ ጻዕሪ፣ ኣብዚ ግዜ እዚ ልዕሊ 95 ሚእታዊት ካብኣተን ተጠቀምቲ ጽሩይ ዝስተ ማይ ክኾና ከም ዝበቕዓ ተገሊጹ። ዋና ዳይረክተር ክፍሊ ሕርሻን መሬትን ዞባ ማእከል ኣቶ የማነ ኣባይ፣ ኣብ ምምሕዳር ከባቢ ጠማምዖ ክዋደድ ንዝጸንሐ ፕሮጀክት ቀረብ ዝስተ ማይ ንምዕዛብ ዑደት ኣብ ዘካየደሉ ንኤሪና ኣብ ዝሃቦ ሓበሬታ፣ ኣብቲ ዞባ ካብ 86 ዓድታት 82 ጽሩይ ማይ ይረኽባ ከም ዘለዋ ኣብሪሆም። ኣመሓዳሪ ምምሕዳር ከባቢ ጠማምዖ ኣቶ ማሕሙድ ዑመር ብወገኑ፣ ነበርቲ ኣስታት 3 ኪሎ ሜተር ተጓዒዞም ብመጽዓኛ ማይ ክጓርቱ ምጽንሖም ብምጥቃስ፣ መንግስቲ ብዝገበረሎም ጠመተ ኣብዚ እዋን እዚ ዒላ ተዃዒታ፣ ሓደ ዓቢ ባስካን ክልተ መዐደሊ ነቑጣታትን ተሰሪሑ፣ ድሮ ብቐረባ ጽሩይ ማይ ክሰትዩ ከም ዝጀመሩ ሓቢሮም። ማሕበር ቀይሕ መስቀል ኤርትራ ሓላፊ ምክትታል ፕሮጀክትታት ኢንጂነር ቴዎድሮስ ገብረኢየሱስ ብወገኑ፣ እዚ ኣብ ምምሕዳር ከባቢ ጠማምዖ ብልዕሊ 1 ሚልዮን ናቕፋ ዝህነጽ ዘሎ ፕሮጀክት ቀረብ ጽሩይ ዝስተ ማይ፣ ተሪፍዎ ዘሎ ምትካል ናውቲ ጸሓያዊ ጸዓት ምስ ተዛዘመ፣ እቲ ጸገም ምሉእ ብምሉእ ክፍታሕ ምዃኑ ተገሊጹ። ነበርቲ ኣብ ዝሃብዎ ርእይቶ፣ ዝጥቀሙሉ ዝነበሩ ማይ ጽሬቱ ዝተሓለወ ስለ ዘይኮነ፣ ጠንቂ ዝተፈላለየ ማይ ወለድ ሕማማት ኮይኑ ምጽንሑ ብምሕባር፣ ዝተዋደደሎም ፕሮጀክት ነዚ እውን ዘወግድ ስለ ዝኾነ፣ ክሳብ ዝዛዘም ምትሕብባሮም ቀጻሊ ምዃኑ ገሊጾም። ጠማምዖ ኣብ ንኡስ ዞባ ጋላ ነፍሒ እትርከብ ኮይና፣ ካብ ኣስመራ ንሸነኽ ምብራቕ 40 ኪሎ ሜተር ርሒቓ ትርከብ። ኣብ ንኡስ ዞባ ዓረዛ ኣብ ዘይምቹእ ቦታታት ተደኲነን ዝጸንሓ ኣርባዕተ ዓድታት ብቐረባ ማሕበራዊ ኣገልግሎታት ክረኽባሉ ኣብ ዝኽእላ ቦታታት ክጥርነፋ እየን። እተን ንምምሕዳር ማሕበራዊ ኣገልግሎትን ንኽምችእ ተባሂሉ ዝጥርነፋ ዓድታት ዓዲ ሓላይኖ፣ ምኹዓት ኣሽንጦ፣ ደምበ ዓረዛን ዳቡንን እየን። ኣመሓዳርቲ ንኡስ ዞባ ኣቶ ዓንደ መስቀል ኣድሓኖም ንኣገዳስነት እቲ መደብን ኣገባብ ትግባሪኡን ብዝምልከት ምስ ነበርቲ እተን ዓድታት ዘትዮም። ኣቶ ዓንደ መስቀል ወሲኹ፣ ሓረስቶት ንዘሎ ጥሉል ክራማት ብግቡእ ክጥቀምሉ ኣዘኻኺሮም። ብዘይካዚ ኣብቲ ኣኼባ ኣብ ዝሓለፈ ሽዱሽተ ኣዋርሕ ኣብ መዳያት ትምህርቲ፣ ጥዕና፣ ሕርሻ፣ ምሕደራን ጸጥታን ንዝነበረ ብልጫታትን ድኽመታትን፣ ከምኡውን ንኣጠቓቕማ ምሕደራ መሬትን ውሕስነት ምግቢ ሰብን ጥሪትን ንምርግጋጽ ዝተኻየዱ ንጥፈታትን ዝምልከት መብርሂ ተዋሂቦም። ተሳተፍቲ ብወገኖም ድልውነቶም ተግባራውነት ናይቲ መደብ ብምርግጋጽ፣ ገና ኣብ ደንበታት ፋሕ ኢሎም ዘለዉ ነበርቲ ናብ ጎላጉል ዝወርድሉ መደብ ክድፍኣሉ ተላብዮም። ነበርቲ ንኡስ ዞባታት ዓዲ ዃላን ዓረዛን ግራውቲ ስድራ ስውኣት ብወፈራ ይሓርሱን ይዘርኡን ኣለዉ። ብመሰረት ሓበሬታ ሓላፊ ህግደፍ ኣብ ንኡስ ዞባ ዓዲ ዃላ ኣቶ ዳንኤል ደስታ፣ ህዝቢ ካብ ወርሒ ሰነ ክሳብ መወዳእታ ወርሒ ሓምለ ልዕሊ 1863 ኣብዑር ብምውፋር ናይ 942 ስድራ ስውኣትን ጽጉማትን ልዕሊ 600 ሄክታር ከም ዝሓረሰ ተፈሊጡ። ሓገዝ ዝተገብረሎም ስድራ ስውኣት ብወገኖም፣ እቲ ብህዝቢ ዝግበረሎም ደገፍ መቐጸልታ ናይቲ በብእዋኑ ክግበረሎም ዝጸንሐ ደገፍን ምንባይን ምዃኑ ብምሕባር፣ መሬቶም ከም ወትሩ ኣብ እዋኑ ብምሕራሱ ዝተሰምዖም ሓጎስ ገሊጾም። ኣብቲ ወፈራ ዝተሳተፉ ድማ ዝገበርዎ ሓገዝ ኣብ ልዕሊ ሰማእታቶምን ስድራ ቤቶምን ካብ ዘለዎም ኣኽብሮት ዝብገስ ምዃኑ ብምጥቃስ፣ ምህርቶም ኣብ ቆፎኡ ክሳብ ዝኣቱ ምድግጋፎም ክቕጽልዎ ምዃኖም ኣረጋጊጾም። ብተመሳሳሊ፣ ሓረስቶት ሓሙሽተ ዓድታት ንኡስ ዞባ ዓረዛ 80 ጽምዲ ብዑር ብምውፋር፣ ግራውቲ ስድራ ስውኣትን ጽጉማትን ይሓርሱን ይዘርኡን ከም ዘለዉ ወኪል ኤሪና ሓቢሮም። ኣብ ዝሓለፈ ዓመት ኣብ 22 ምምሕዳራት ከባቢ ንኡስ ዞባ ዓረዛ 2977 ጽምዲ ብዑር ብምውፋር፣ ናይ 1041 ስድራ ስውኣት ግርሁ ብወፈራ ከም እተሓርሰ ካብ ቤት ጽሕፈት ህግደፍ ናይቲ ንኡስ ዞባ ዝተረኽበ ሓበሬታ ኣመልኪቱ። ዝስዕብ ዜና ዲፕሎማሲ ኣለና። ፈስቲቫል ኤርትራውያን ፈስቲቫል ኤርትራውያን ነበርቲ ካናዳ ካብ 30 ሓምለ ክሳብ 1 ነሓሰ ብውዕዉዕ መንፈስ ኣብ ከተማ ቶሮንቶ ተኻይዱ። እቲ ከተማ ቶሮንቶን ከባቢኣን ምብራቓዊ ካናዳ ከምኡውን ምስ ካናዳ ካብ ዝዳወብ ክፋላት ሕቡራት መንግስታት ኣሜሪካ ዝመጹ ዜጋታትን መሓዙት ኤርትራ ወጻእተኛታትን ዝተሳተፍዎ ፈስቲቫል፣ ስፖርታዊ ንጥፈታት፣ ናይ ቆልዑ መደባት፣ ሰሚናር ብዛዕባ ህሉው ኩነታት ሃገር ከምኡውን ባህላዊ መደባት ዘጠቓለለ እዩ ነይሩ። ጠቕላሊ ቆንስል ኤርትራ ኣብ ካናዳ ኣቶ ጥዑምዝጊ ተስፋይ ንተሳተፍቲ ኣብ ዝገበሮ ሰሚናር፣ ሃገራዊ መደባት መኸተን ልምዓትን ንምዕዋትን ዘላቒ ምዕባለ ንምርግጋጽን ብውህደት ህዝብን መንግስትን ሓያል ተወፋይነት ዝሓትት ቃልሲ ይካየድ ከም ዘሎ ኣብሪሆም። ኣቶ ጥዑምዝጊ ስዒቡ፣ ንተራን ኣበርክቶን ኣብ ካናዳ ዝነብሩ ኤርትራውያን ናብ ሃገራዊ መደባት ብምምጓስ ዝያዳ ክዓዝዝ ትጽቢት ከም ዝግበር ኣገንዚቦም።